سلام نافرس وقت ميديا تخطاتلت خمي تكونوا أنا دحاني إجزاي المسكن بتعمي إتفي بايزوي بخم زخاب زي ما تبوز حجيرية كبز حجي أي قارتني كل جزء كم زعيمة فيديوهات نحس كلكم كمتسئي لايك شير سبسكرايب بمقبار تتابعوني لكم يدلي لو ما عندي حدا قريح يزلكم متئذ لكم إذا حفتنا زياد فلتوا زي أمالتيو إذا متكل زي بالله حنساببتي أب كله تركب سب مالتي لعلو كل أنا مرقت زي بلو متكل زي بلو سبي بتعم زنادن تفلتو انت زبلكم نيرش انتاي ببلكم نيركم كم زيادة زبلكم نيرش تاي ببلكم نيركم مسكين بزخونة بتخكل لو ما عندي بزعبا ميلي نشتن بت فيسبوك تيك توك سيك حتركمي إليه بس بيوتيوب ما تيكم الناس كعم تعرف هتخطط الوز فيديو ميل مالت بتعمي بلح نفعتي جيجنا وعروية بتخكل يزبلكم زلخو حزي بناي قربا محزنت بناي قربا حونت وي بناي قربا محزنت عاد نقص نمجلاص ولا بقيقا أنا مدقاف قال زي كونسي بتخكل يزبلكم زلخو أوشتنا بوزح تقامات له أب تقراي وشتي أب زحالة فريقهم يوم أب قدلي بلاس أب زقبرتو على محدد بوزحات سبات دا تقبابلكم تصرفوا لكم شير تقبروا لكم بقى من وحاب زحيكم بالتعمي بقى I don't know السوء ما مزنيكم مثلا يفلتن السوء يعاقمكم السوء رؤسكم بحسب ما قلتكم سكترات عوايتكم نساء تخكل مالتي بقى السخم أبناي ربحة هزب تقراي ذات كورة بقعات ويد ما فلتات ويد ما أتي السخم تحسبوا السخم تدليوا وتهزب تقراي كونوا تدليوا إتا تقراي كتكونوا تدليوا كمي كم تخون تدليوا حسب ندحر هالو شيء اسك بحسب ما قيتكم رتعوا اسكي مين لحظة أبز حالف أبقد لي بلاس جبرته على محتد أم تايو تجي اسكي بتخكل نوم مين اللي بتعمل جناية بقولت لكم لخ أنا حدا جزي أنا فلت كسوق يزبل أوش تنا تأجم له مش أتتأجم سو يهالمبر خالق تأجم كاب عد خواتي خا كاب هز بخا تنتيل كا كاب سراويت كا تنتيل كا خالق تأجم مفتار ديو وتزجدد الزحمة قصي ويس أوش تخا مس هز بخا مس عد أب عد خا مس بصوت كا كوين كا يونت تأجم سو نخرب مدرختنا فتركب بحسب ممقات زحيش كما إذا حيش اسكي كما إذا حيش اسكي مالت سخم حزي كل جزء جيتا تورا داختو لمبر بزعبة حزب تقراي رب حزب تقراي رئي أي فلتن ويك أن هو حد كتولو نتات تسأل هو حد بهان هو حد شم طرحهم تلعو لمبر اسكي بزعبة دبرتين وي بزعبة هو حد وي بزعبة جيتا تو ملعل قديفكم سي اسكي رب حزب تقراي تايو أمن تاي زركب لكم اسكي حسو اسكي أتوم مس فيدرال منكست زلوري رب حزب تقراي كم تزخلو سي ويس أتم عدوم مس هزبهم زلوي يوم راب حاسب زقراي كم تصقوا ليلكم تحسوس نسخهم مسكين سلازم ميلي بتعمل فعتي جقنا وعرويا بعدا بهزبا سبب زخفوا يوه بحق بأونت بلكم له سبب زخفوا انتاي كوينكا انتاي حق زكا نعي ترفني لا تعنقل تهبسب بحق بأونت أتم نايوشت نحمق نقرك قبر خلو ندحريت لا تفلت ندوم نسودي ما ريمن كم ميلس نخلي قبر اللبسرو ميل مالت بزح ነገር تتصور نفعت ቆልዓ ንምንታይ ዲኹም ኣብ ሓደ ርገጽ ገለገለ ትብልዋ ትኽክል ስለ ዝዛረበ እያ ኩሉ ግዜ እቶም ውሽጢ ትግራይ ዘለዉ መራሕቲ ሕማቕ ነገር ክገብሩ ከለዉ ኣይትገድፎምን እያ ኩሉ ግዜ ኣትገድፎም ትፈልጥዋ ኣብዚ ሚድያ እቶም ውሽጢ ዓዲ ዘለዉ ካብታይ ይብሉ ኣብ ሓደ ርገጽ ገለ ይብልዋ ኖ ትኽክል እያ እሳ ሕዚ ኣነ ናፈለጥኩ ሱቕ እየ ዝብል ዝበልኩም ዓንቶ ንዕኡ እዩ ተረዲእኩም ካልእ ሽግር ምፍጣር ዲኾን ኢለ ሱኽ ይብል በቃ እስኪ ተዘይ ተዛሪብካ ከዓን መፍትሒ ክመጽእ ይኽእል ትኽክል እያ በቃ እቶም ውሽጥና ዘለዉ መራሕቲ ዝበሃሉ ብዙሕ ጥፍኣታት ብዙሕ ሽግራት ኣለዎም ካልእ ሽግር ከይንውስኽ ናበልና ኢና ሱቕ ንብልዎ ዶ ግን ከዓኒ እቲ ሱቕ መፍትሒ ኣየምፅን እዩ ትኽክል እያ በቃ ክንቀፉ ክኽእሉ ኣለዎም ክግረፉ ክኽእሉ ኣለዎም ክስተኻኸሉ እንተኮይኖም ክንገሩ ክኽእሉ ኣለዎም ከመይ ገይሮም እዮም ዳ ክስተኻኸሉ እንድሕር ተዘይተነጊሮም ዳ እምበር ሚልስ ኣይዶኖ ኣነ ትፃረፉ ሓንሳብ ከምዚ ገይርኩም ትደፍእዋ ገለ ትብልዋ ሼር ትብልዋ ኣይዶኖ ብቻ
ብጣዕሚ ፀላዕላ ዓይልኩም ዘይበልኩሞ ዘይፀሓፍኩሞ ፅሑፍ ዘይተፃረፍኩሞ ፀርፊ ሚዛንኩም ይሱ ንዓኹም እምበይ እሳተት ትደሊ ነይራ ሃንቁት ገርዋ ተለኹም ብሎክ መገበረትኩም ነይራኮ ብሎክ ጌራ ካልኣይ መዓልቲ ከምዘይ ትርእይዋ መገበረት ነይራ ግን እሳ ጅግና እያ ኩሉ ትኽእል ዋዕሮ እያ ብትክክል ይብለኩም ኣለኹ ኣብ ሓሳብ ተኣምን ሓደ መዓልቲ ክርድኦም ኢላ እያ ሱቕ ትብል ኩሉ ግዜ ክትፀርፍዋ ከተንቋሽሽዋ ስእላ ክትደፍኡ ገለመለ ብቕዓትኩም ይሱ ካልእ ነገርስ ክትገብሩ ይትኽእሉ በቃ ንስኹም ክኢላታት እንድሕር ኮይንኩም በቃ ኣብ ጌጋ ርድኢት ክዘለኺ ወይ ድማ ኣብ ናይ ህዝቢ ትግራይ ተኮር ዝገበረ እንድሕር ኮይኑ እቲ ሓሳብኩም እቲ ቃልስኹም እዚ ንሚሊ እስኪ ብሓሳብ ተማጒትኩም ርትዕዋ እስኪ ንምንታይ ትፀልእዋ ንሚሊ ግደፎም ኣብዚ ሕጂ ሰዓት ሰብ ከም ድላዩ እንተደልዩ ናብቲ ሓደ ይፅጋዕ እንተደልዩ ሓደ መራሒ ይድግፍ ናብ ሓደ ስርዓት ይፅጋዕ ግደፍዎ እሞ ድላይካ ስርዓት ምድጋፍስ ከም ሓደ መብቲ እዩ ተቆፂሩ ዘሎ ሕጂ እቲ ዝበዝሕ ሰብሲ ብዛዕባ ረብሓ ህዝቢ ትግራይ ምሕሳብ ገዲፍዎ እዩ በቃ ወይ ጥቕሚ እንተረኺቡ ወይ ገለ እንተረኺቡ በቃ ናፍቲ ይፀድፍ ልክዕ ከምዞም ሓደ ሓደ ፖለቲከኛታት እኒኡ ሎሚ ካብቲ ሓደ ሓፈሳ እንድሕር ረኺቦም ናብቲ ሓደ ፀዲፎም ነቲ ሓደ ይጉሕፍዎ ፅባሕ ከዓኒ ነቲ ሓደ ጉሒፎም ነቲ ሓደ የምፅዎ ማለት እዩ ስለዚ ሚሊ ንሚሊ ኩሉ ግዜ ንስኹም መርገፂ ዘይብል ክትብልዋ ንምንታይ እዩ ሓቂ ስለ ትዛረብ እያ ኣፍቲኦም ፀገም ኣሎ እቲ ፀገም ደርጉሓ ኣትገድፉ ሱቕ ኣይትብልን ኣፍቲኦም ከዓኒ ዝብኣት ፀገም ብፍላይቶም ካብ ትግራይ ወፂኦም ዘለዉ ስምረት ድዮም ገለ ዝበሃሉ ተጣይሾም ዘለዉ ሕጂ ማለት እዩ እስኪ ኣነ እስኪ ትኽእሉ እንተኮይንኩምስ ብሓሳብ መጉትኩም እስኪ ርትዕዋ እስኪ ንሚሊ እስኪ ጌታቸው ረዳሲ 30 ግዜ ሽም ደብረፅዮን ካብ ዘልዕልሲ 30 ግዜ ናይቲ ተፀጊሙ ዘሎ ህዝቢ ሽም እስኪ የልዕል እስኪ ዝኽእል እንተኮይኑ እስኪ ተረዲእኩም ኣነ ሓቂ ዘረባሕሽ ኩሉ ግዜ ኣብ ሕልናይ ኣብ ርእሰይ ዝመላለሰኒ ዝኾነ ሕቶ ኣሎ ብሓቂ ብእውነት ይብለኩም ኣለኹ ሓደ መዓልቲ ብዙሕ ባይዘወይ ብዙሕ ናይ ሚድያታት ሕቶ ገለ ይመፀለ ከምዚ ናይ ሚል ዝቐረበቶ ክቐርብ ማለት እዩ ኣነ ድሌት ስለ ዘይብለይ እምበር ክቐርብ ኣይደልን ምስ መፃኹ እዩ ዝቐርብ ገለ ስለ ዝብል እምበር ብዙሕ ሕቶታት ይመፀኒ እዩ ናይ ሚድያ ጥያቄ ማለት እዩ ኢንተርቪ ክግበረኒ ግን ኣነ ፈቃደኛ ኣይኮንኩን ድሌት እውን የብለይን ኣይኮነን ኣብዚ ኮይነስ ኣብ ዓደይ ውኳስ ትብሎ ይጨንቀካ በቃ እንታይ ክብል እየ እሞ ተጋዲለው እንታይ ኣምፅእ ገለይለ ይሓስብ ሓደ ግዜ እንታይ ኣምፅእ ሃድልየ ገለይለ ይሓስብ በቃ ግደፎም ኣነ ምስ ሙሉእ ማሕበረይ ምስ ጥዕናይ ወፅየ እቶም ዝተሰውኡ ንባዕሉሲ በቃ ምስቲ ሕጂ ዘሎ ሕብርኽራኽ ዝተመልኦ መሪሕነት በቲ ተኻሒድካ መሬትካ ተተሓይዙ በገዛ ሕዋትካ ደቂ ኣዴኻ ተመሊሶም ናብ ዓድኻ ናብ ህዝብኻ ክትኩሱ ክፍክሩ ክትሪኦም ከለኻሲ ሕልምታትካ ኩሉ ይመክን እንደገና ከም ብሓድሽ ስለዚ ደቂ ዓበይቲ እንታይ ክብል ደልየ ንስኹም ብትክክል ንህዝቢ ትግራይሲ ካብ ህወሓት ወፃኢ ዝጠቕሞ ፓርቲ ኣሎ ካብ ህወሓት ወፃኢ ዝጠቕሞ ዝረብሖ ስርዓት ኣሎ እንድሕር ትብሉ ብሓሳብ ጥራይኹም ክትማጎቱ ትኽእሉ ንሚሊ ዘፅልእ የብልኩም ነቲ ሓደ ዘፅልእ የብልኩም ብስሩኸ ከምኡ ጌርኩም ሰብ እንዳቋሸሽኩም እዚ ብምንታይ ዓቕምኩም እዩ ስርዓት መስርትኩም ክትመርሑ ትኽእሉ እስኪ ከመይ ጌርኩም እዩ ማለት ሰብ ከመይ ኢሉ ክኣምነልኩም ድሕር ከምኡ ጌርኩም ተንቋሽሹ ብሓሳብ ኣሚንኩም ብተግባር ኣሪኢኹም እንተዘይእሚንኩም ነቲ ህዝቢ ነቲ መንእሰይ ወይ ነቲ ዘሎ ሰራዊት ከመይ ጌርኩም ክትመርሑ ትኽእሉ ዝተሓስቡ ወደ ብስሩ እዚ ክትሓስቡ ዘይትኽእሉ ንስኹም ፀርፊ ናይ ድኹማት እዩ ብዘይ ቀል ዓለም እየ ዝብለኩም ዘለኹ ፀርፊ ፎቶ ገልቢትካ ኣነ ፎቶ ደፊእኻ ግርም እዩ ዝብለኒ እዚ ፎቶ ደፊእኻ ገለ ሸር ምግባርሲ መግለፂ ድኽመትኩም እዩ እምበር ሚሊ ብእውነት ካብ ኩላና ብልፅቲ ናይ ብሉፃት ብልፅቲ ኣይለ ዝሓስባ ኣብቲ ፀገም ይፍጠር ከምቲ ዓንተው ዝበልክኹም ንድሕሪት ኣይትብል ናብቲ ፀገም ይፍጠር ንድሕሪት ኣይትብል እቲ ሓቂ እቲ ዘሎ እያ ተውፅኦ ስለዚ ሕዚ እውን እንተኽኢልኩም ካብ بعين عموتي منم بقى عنقار زمل رئيسكم سقيلكم كم أرجاي زلون زي لين كابت زاربو نهز بتقرأ يربي حيت بلو حسابات نحرها لكم بحسابته ما قلتكم رتعوا بقى زي أخبركم زي اللمبر ميلواي بزقات أمزيو أنا بتعمي فتوكي نفعتي أخي بفتهم بمنم تأمر نايزوم حتوخ قلمل واج قلز بلزلو إذا نزبه الجيتهم يوم صبوا يخزل خندهم مسكاحج መልስ ዝበሃል ምክትብ የብልክን ሱቅ በል በቃ ስለዚ ኣብዚ ኣኽለና ንሎማዓንቲ ፓርቲ ክቅፅል ይገና ኣይወዳእኹን እስካብ ሽዑ ሳብስክራይብ እናገበርኩም ፅንሑ ይሞቸይኹም